ናይ ደርግ መደባት ምክሻል ከም ወታደራዊ መደባት ካልኣይ ነገር ነቲ ሚዛን ከይተማዛበለ ከሎ ተበግሰና ሓሊና ንምኻድ ስለዝነበረ እቲ ዝተፈፀመ ተበግሶ ዕላም ውቑዕ ክበሃል ይከኣል። ኣብ ከምዚ ዝኣመሰለ ናይ ባርንቲ ኩነታት እዩ እምበኣር ተራ ድግለልን ብፆቱን ጎሊሑ ዝተረኣየ ብመገዲ ሻምብቆ ባርንቱ ክመፅን ዝኽእል ሓይሊ ጸላኢ ምክትታልን ምውጋእን ካብ ናካ ክሳብ ኣምቢል ኮዳ ኣብዚ ዝርጋሕ ድፋዕ ድማ ኣትኪልካ ናይ ምውጋእ እዮም ገድሊ ተዋህቦም ሓይልታት ህዝባዊ ክሳብ ታምበራ ካብ ኮሪ ክሳብ ፋፍሮን ካብ ኣሱምባ ክሳብ ቤታ ጉማን ኣብዚ ዝርጋሕ ድፋዓት ክግደሙ ተወጠነ። ኣነ ድዕሩ መፀቲ ናይ በረንቱ ኩነታት ውግእ ምስ ኮነ ንኣብነት ዜናና ሓይሊ ካብ ገለ በዚ በዓል ዓዲ ቐሺ ገለ እውን በዚ ብበዓል ሽላሎ መፂና ናብዚ ፀላኢ ንበረንቱ ምስ ደምሰስናያ ውን ኣብ በዓል ኣሸሺ ዝነበረ ሓይሊ ናይ ፀላኢ ምስ ዝነበረ ህዝባዊ ምልሻ ተዋሂዱ እጃሙ ኣበርክቲ እሱ ጥራይ ዘይኮነ ፀላኢ ካብዚ ተሓፋሒሉ ክሃድም ከሎ ዝነበረ ንኡ ንምምራኽን ነቲ ዝነበረ ኣፅዋራ ምእራይን እውን እቲ ዝነበረ ህዝባዊ ምልሻ እቲ ከባቢ ህዝብና ራዊን ህዝባዊ ምልሻ ህዝባዊ ግንባር ስለ ዝነበረ ልዑል ኣበርክቶ እዩ ነይርዎ። ኣብዚ 85 መጥቃዕትታት ናይ ባሮንቲ እውን ኣባላት ናይ ህዝባዊ ግንባር ኮይኖም እውን ኣብ ኮይታ ኣብቲ ዝባን ንሳቶም ኣብ ምምራሕ ኣብ ምውጋእ ዝለዓለ ቆራፅነትን ተወፋይነትን ዘርኣዩ ምልሻ። ስለዚ ብከምዚ መሰረት ድማ ነዚ ባሮንቱ ኣብ ምሕራር ድማ ልዑል ኣስተዋፅኦ ብምግባር ምሳና ብሓባር ኮይኖም ምስቲ ዘባዊ ሰራዊት ናይ ምሕራር ዝነበረ ብሓባር ኮይኖም ከዓ ንባሮንቱ ሓራ ናጠናውፅኦም ሰራዊትና ካብ ማይና መፅኡ ቦትኡ ክሳብ ዝሕዝ ሰሜን ተኸላኺሎም ተጠቢሎም መፀኒያ ባረንቱ ይታየኛል ክሳብ ዝበሎ ትፍለ ሰራዊት ኣብኣ ተወዲኡ ኣብኣ ከዓ ጠፊኦም ደግለል ካብቶም ዛዕበየ ተራ ዝፃወቱ ነበሩ እንድዩ እዚ ባረንቱ ምስ ተቋፀርናይ ከዓ ዛዕበየ ርክብ ተገይሩ ምስ ደግለል ርክብ ተገይሩ መተባብዒ ተገይሩሉ ማለት ሽጉጥ እዩ ዘለመታትን ካብ መጀመርያ በቲ ዘረኣዩ ፅንዓት ንመግዛእቲ ከይተቐበለን ከይተንበርከኸን ዝተቃረሰ ሰብ ነይሩ ስ ጥራሕ ዘይኮነ ኩነቲ ድሕሪ ባረንቱ ዘጋጠመ ውግኣት ፀላገን ክመፅእ ክእል እንታይ ክገብር ክእል ኣብ ምትዕብባር መተን ካብ ግንባራት ተተሳሒበን ዝመፃ ዝነበረ ብርገዳ ቦታ ምትሓዝ እውን ልዑል ተራ ተፃዊቶማይ ማለት እዩ ከምኡ ህዝቦም ከዓ ዋግ ነይሮም ማለት እዩ። ኩሉ ግዜ እዚ ከባቢ ፀላኢ ድብያ እንዳሰደደ ፈንጂ ዝገብሩ ገለ ዝገብሩ ማለት ሲ እሱ ንምክልኻልን ኣብዚ ጥዕሞ ግዜ እውን ናይ ምጥቃዕ ንሕና ውን ብከምኡ ደረጃ ሰርሓሉ ፀሪሕና ኢና ግን ክንሰግር ከለና ኩሉ ግዜ ሰጊርና ናይ ህዝቢ ደገፍ ክሳብ ዝላዕለ ደረጃ ነይሩ ሕጂት ናይዚ ኣብዚ ከባቢ ዝነበረ ህዝባዊ ምልሻ ዝፈለዩ ነገር ተልዩ ኮይኑ ሻ ኩላና ኣብዚ ጥዕም ቦታ ዝልሕና ከለና ንበይኑ ምስተባብሉ ዓመታት ነዊሒ ማለት እዩ ካብ 79 ክሳብ ንሕና ንቐርቦም 84 85 መርጋዚ ከባቢ ናይ ኣውላ ከየድ ፈር ዝተባብኡ እዞም ብበዓል ትግለት ዝምርሑ ዝነበሩ ህዝባዊ ምልሻ እዩ። ፍሪኡ እውን ህዝባ ጉንባር ተወዲቡ ኣብታ ጎቦ ናይ ኣውላይ ፈሪሑ ኣብ ፀልአ ዝበሃል ዝሕ ይበል ኮይታት ሓደ ስትራተጂክ ቦታ እዩ ኣይ ደይቡ ና ጉዞ ጀፋስ ፀላኢ ኮይታ ደይቡ ክበሃል ሰገና ንፈልጥ እዚኦም ብምሰረቱ ካብዚ ከባቢ ኣውላ ንዝኾነ ፀላኢ ከይደፍሮ ዝብል ዕላማ ኣለዎ ኣብ ሰብኣዮም ይኩም ኣብ ሰበይቱ ሕጂ ካ ጎቦ ኣውላ ትበሃል ከይትድፈር ትጎቦ ብሙሉእ ግራውቲ ኣብኡ ዘሎ ከምዚ ቴራስ ገይሮም ሰሪሕሞ ዘለዎ ግራውቲ ክትኣምን ኣይትክእልና ናይ መዋቕል ኣብትዋን ስለምንታይ እዞም ህዝቢ እዚኦም ከምኡ ገይሮም ሰሪሖም እዞም ህዝቢ እዚኦም ሕጂ ቦታ
نحن نعمل كلا خلوا سيدا ما قلوا قليل جي خاوو تبقى سوغن نحن أخي بده تلعينا نفوتا أولا صلاة دي بواي فلتن أبتغى بيتن كيت كاقعني صلاة سأوهيدو كهرم تزيكوين زر معنا قريب له معات دوري معات قوتاتي معات فتائي أنت غلالي صلاة دي بواي مريك إرتراس يبلن أبنى مجزات الله يتبقى وفلي وفلي كما يجوكو وزقين أولا زبال صلاة هنا إزن إرترا Grandlasse, Zivan Dagri, Kurahin, Haraza, Maiduma, Azitokul, Zitat Liban, Zitat Kulu, Bogadi and Hana in an attack. What that Havana? Mustang the Kamharan Matan, we were Haran Matan of the Haraza Pat Aridum, the only Savasha Sara with Kumar Kulu, not all. ترى لك عم تخلد انا كمان انا هزوا صاروا يطلبوا بس تمام مالك اور كتور أبوي بلوم حجينا عبنا هني دقلن أبوي بزوله كله يشتن عبنا أبوي بزوله أخبرتكم زلوا حقي تراكم زنبرهم تهزبونكم زا خبرهم تريخ ما يب حكي يخبروني زخون الحلفاء يوم قد ولا كندهم زخون أبوي بلوم أنا سلبي وفوي بس كم زخون يخون سلبي ما تحسسهم حارة يقول أنا بتناتل جمجم في زوها خبز عيني مرحي بعد اليومين مخي السعر حدا خبز زخلو بقول مرحنا توي على يوم بعد حجز بي السعر اليومين عادي جبنا له أشوف أبونا جماعة كأس لهم نستمع على لنا عادي جماعة كي جانا Shehel gelo, lebrin kaso, kumata na imen kipo.